ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ሎማዓንቲ ሒዘልኩም መፅእ ዘለኹ ኣዝያ መሳጢት ፍቕራዊ ዛንታ ኮይና፣ ናብራ ናይ ወዲ ሰብ እውን ተንፀባርቕ ስለ ዝኾነት፣ ካብ መጀመርታ ክሳብ መወዳእታ ክትከታተልዋ በዛ ኣጋጣሚ እንዳተላበኹ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ እንዳዘኻኸርኩ፣ ናብታ ዛንታ መበል ቀዳማይ ክፋል ከመሓላልፈኩም። ስለምንታይ ወዲ ሰብ ብሓንቲ ዓይኒ ኣብዚ ዓለም ዘይረአ? ስለምንታይ እቲ ሓደ እንዳጸገበ ከሎ እቲ ካልእ ድማ ዝጠሚ? ስለምንታይ እቲ ሓደ ድሌቱ ክዳን እንዳተኸደነ እቲ ካልእ ድማ ነዛ ሓንቲ ቅያር ደጋጊሙ እንዳሓጸበ ዝኽደን? ዓለም ፍትሓዊት ኢልና ክንድምድም ንኽእል ዶ? ምርር ምስ በሎ በይኑ ኮይኑ ካብቲ ኩሉ ግዜ ምስ ነብሱ ዝዛረበ እዩ። ናይ ዕድል ነገር ኮይኑ ገና ፍጥር ክብል ከሎ ሽግር መከራ ኣብ ዝባኑ ተጠምጢሙ መናብርቱ ዝኾኖም። ኣዲኡን ኣቦኡን ኣብ ናይ 6 ወርሒ ፍልልይ ብሕማም ምኽንያት ገና ወዲ 7 ዓመት ምስ ኮነ ሞይቶም እዮም። ኮይኑ እውን ንሱን ሓንቲ ሓፍቱን እንዳ ዘኽታማት መዕበዪ ተዋሂቦም። ንምንኣስ ሓፍቱ ዝኣለ ሰብ ስለ ዝረኸበት ናብ ሓንቲ ስድራ ተጠርኒፋ እያ። ንሱ ግና ዝወስዶ ስለ ዘይረኸበ ምስቶም ኣብቲ መዕበዪ ዘኽታማት ዝጸንሑ ብስኒት ብፍቕሪ ከም ኣሕዋት ዓብዩ። ግና እቲ መጀመርታ ካብ ወለዲ ተፈሊኻ ናብራ ብጣዕሚ ከቢድዎ ዝነበረ። ገና ሕቕፎ ወላዲ ንዘይጸገበ ኣይኮነን፣ ዓቢኻ ነብስኻ ካብ ዝፈለጥካሉ፣ ካብቲ ትፈትዎ ስድራ ዘዕበየካ ክትፍለ ከለኻ ከማን ዘይኮን ኮይኑ እምበር፣ ናፍቆትሲ ብቐሊሉ ሸለል ተባሂሉ ዝሕለፍ ነገር ኣይኮነን። ክንዲ ዝኾነ ኸኣ ሞቶም ምስ ፈለጠ ዝሓዘኖ ምስቲ ብድሕሪኡ ዝሓዘኖ ዝናፈቖ ዘይዳረግ። ወረ እቲ መጀመርታስ ኣይበልዕን ኣይሰትን ኢሉ ኣቕቢጹ ኣሸጊሩ ነይሩ። ግና ምስ ግዜ ዘይልመድ ስለ ዘየለ ናፍቆቱ ኣብ ውሽጡ ቀቢሩ ከምቶም መሳትኡ ክጓየ፣ ክስሕቕ፣ ክጻወት ተገደደ። ኣብቲ መዕበዪ ዘኽታማት ዋላ እኳ ክንዲ ገዝኡ ዝነበረ ኣይኩን እምበር ብጽቡቕ እዩ መሰሎም እንዳማልኡሎም ዓብዮም። ኮይኑ እውን ተምሃራይ 10ይ ክፍሊ ምስ ኮነ ካብቲ ዘዕበዮ ቦታ ወጺኡ ገዛ ተኻርዩ ክቕመጥ ዝወሰነ። ግና ዓለም ብቐሊሉ ትብዳህ ኮይና ረኸባን። ልዕሊ ዓቕሙ ዘዝረኸቦ ኣብ ትርፊ ግዜ እኳ እንተሰርሐ ኩሉ ምሉእ ክኾነሉ ኣይከኣለን። ክንዲ ዝኾነ ኸኣ ክፍእ ክብሎ ከሎ ቅድሚ ምሟቶም ብሕንቃቐ ዘዕበዮ ስድርኡ ዝረኣይዎ። ኣታ እንታይ ደኣ መዓር ክንድዚ ኣብ ሓሳብ ማዕጾ ከፊታ ክሳብ ትኣቱ ፈጺሙ ኣየቕለበላን። እውይ በስመ ኣብ። ኣቲ ክትኣቱ ከለኺ ድምጺ ኣይተስምዕን ዲኺ? ወይ ዘይትኹሕ ቁሩብ? ኣላ ሳሚ ሓወይ፣ እዚኣ ልብኻ መዓር ክንድዚ ትስንብድ እንተኾንካ እንታይ ክትገብር ውኖኻ ክሳብ ትስሕት ትሓስብ? ኣብታ ኣርባዕተ እግራ ኩርሲ ኮፍ እንዳበለት ስኒት ተዛረበት። ስኒት ኣብቲ እንዳ ዘኽታማት ምስኡ ዝዓበየት ጓል እያ። ኣብቲ ገዛ ዳርጋ ክልቲኦም ብሓባር እዮም ኣትዮም። የግዳስ ንሱ ቀዲሙ ኣትዩ። ክንዲ ዝኾነ እውን ክትጋየሽ፣ ክተስተማስል፣ ክትበኪ፣ መግቢ ኣይበልዕን እየ ክትብል ከላ ንሱ ዝእብዳ ነይሩ። ካብኡ ዝጀመረ ጥቡቕ ርክቦም ልክዕ ከም ካብ ሓንቲ ማሕጸን ዝወጹ ኣሕዋት እዮም። እንታይ ከ ደኣ ጽሬት ናይ ገዛ የለን ድዩ ደኣ ብንግሆ መጺኺ? ኣላ ሳሚ ሓወይ፣ ንዓኻ ከይረኣኹ ዝኾነ ስራሕ ዘይመጽኣኒ። ግዳ ቆሪጽካ ዲኻ ዋላስ? ኣይቆረስኩን ስኒት ሓፍተይ። ክሳዕ ሕጂ ሰዓት 9:30 እኮ እዩ ኮይኑ። ሻሂ ክተፍልሕ ነቲ በራድ ኣልዒላ ማይ ብምግባር ነታ ፔርሙስ ክትውልዕ ሒኽ እንተበለት ወይከ እንታይ ጸገማ ኢላ እንተኸፈተታ ግና ላምባ ወዲኣ ምዃና ምስ ኣስተብሃለት ናብቲ መትሓዚ ላምባ እንተኸደት እኳ ላምባ እንተበልካ ቤን ንፈውሲ መሓለውካ ጥብ ትብል ኣይረኸበትን። ብጣዕሚ ስለ ዝደንገጻ ብውሽጣ ሕርር ኩምትር እኳ እንተበለት ንሳሚ ከተጉህዮ ስለ ዘይደለየት ዝኾነ ስምዒት ከይረኣየት ተዛረበት። ናብ ጎረቤት ብምኻድ ብፈርኔሎ ሓዊ ለሚና ነታ በራድ ሰክተተታ እሞ፣ ኣታ ሳሚ ሓወይ፣ እንታይ ደኣ ዝን ኢልካ ጸገም ኣሎ ድዩ? ደሓን እየ ስኒት ሓፍተይ። እንድዒ ንሓዋሩ ኸ ክወጋሓልና ድዩ? ኣቦይሙሉ ኣደ፣ እታ ምንኣስ ሓፍተይ ኸኣ ኣበይ ከም ዝኣተወት ክሳብ ሕጂ ደሃይ የብለይን። እዚ ናትና ናብራስ ምስ ናብራ ድዩ ክቑጸር? ከምቲ ዝፈተወካ ከይጸልኣካ ሳሚ ሓወይ። ኣደ ህይወት ብጽቡቕ ተኸናኺና ከምዚኣበትስ ኢዳ ክንሰብራ? ደሓር ከኣ ኣነ እንዶ ኣለኹካ ክንዲ ኩሉ። እንካ ኸኣ እዚ ሰልዲ ኣብቲ እንዳ ኢንተርነት ሰሪሐ ዝኣከብክዎ እዩ። ነቲ ክንደይ ምዃኑ ዘይፈለጠት ገንዘብ ኢዱ ስሕብ ኣቢላ እንዳኣመኸቶ ተዛረበት። ፈጺመ ኣይክቕበለክን እዋ፣ ኣቲ ስኒት ተጸሊልኪ ዲኺ? ገንዘብ ዶ ስኢነልኪ? ከይመሰላ ክቃለስ ጀመረ። ምሽ ገንዘብ እንተ ዝህልወካ ደኣ ላምባ ዘይተእትወላ። ደሓር ከኣ ንስኻ ዶ ኣይኮንካን ጫማኺ ኣሪጉ ኢልካ ቅድሚ ወርሒ ብዘይ ድሌተይ ሓድሽ ጫማ ሒዝካለይ መጺእኻ? ንስኻ ንኣይ እንዳበልካ ኣነ ንዓኻ ምባለይ እንታይ ሓጢኣቱ? ካልኣይ ድማ ኣሕዋት እንተ ዘይተደጋጊፎም መን ክደጋገፍ? እምቢ ምስ ትብል ክንበኣስ ኢና። ኣቲ ከም ገለ ከጥፍኣኪ ሓራይ። እንታይ ኸ ኣብ ኩሉ ነዚኣ ክንበኣስ ኢና ቃል ተእትውያ? ምሳኺ ተባኢሰ ሓንቲ መዓልቲ ዝሓድር ይመስለኪ? ምስ በላ፣ ይፈልጥ እየ፣ ኣነስ ብዘይ ብኣኻ ይወግሓለይ ዶ ኮይኑ? ግዳ እቲ ማይ ሸረኽረኽ ኢሉ ይጣራዕ ኣሎ። ሽኮር ቀጠፍ ክንገብረሉ ኢላ ነቲ መትሓዚ ቀጠፍ ሽኮር ሃሳስ ምስ በለት፣ ኩሉ ተላሒሱ ተሓንኪኹ ምስ ረኣየት፣ ኣንታ ሓወይ፣ ምብላዕ ምስታይ ገዲፍካዮ ዲኻ? እንታይ ገዛኻ ጥርሑ ታኒካ? ገሪሙኪ ምሽ? ብዝኾነ ኣይትሸገሪ፣ ኣብ ገሊኡ ነጠፍጠፍ ኢለ ክመልኦ እየ። ክሳብ ንመልኦ ግና ደገ ኬና ዶ ከብድና ንምላእ እንዳበለ ብድድ በለ። ናበይ ደገ ምኻድ? ኮፍ በል። ገንዘብ ዘይብልካስ ደገ ኬድካ ኸኣ ክትሕሽሽ? ካብቲ ድኳን ገዛዚኤ ክመጽእ። ግዳ ካብቲ ዝሃብኩኻ ዶ ገለ ክትህበኒ? ዘለኒ ነጊፈ ሂበካ ጸኒሐ ምስ በለቶ እንዳሰሓቐት፣ ኣላ ስኒት ሽኮር፣ ክንደይ ይኣኽለኪ ምስ በላ ንሱ እውን እንዳሰሓቐ፣ ሓደ 10,000 ደኣ ይኣኽለኒ ኸውን ምስ በለቶ፣ 10 ደኣ ኣይወሓደን፣ 20 ዶ ክገብረልኪ? እንዳሰሓቐ ነቲ ኩሉ ዝሃበቶ ወስ ምስ በላ፣ ዘድልያ ጥራሕ ወሲዳ ክምለስ ቀልጢፋ ብምባል ነታ በራድ ኣውሪዳ ናብ ድኳን ገጻ ተበገሰት። ሳሚ ሶኒ ናይ ንግሆ ኣርፊዱ ስለ ዝተስአ፣ ዳርጋ ኣፍ ደገ ቤት ትምህርቲ ምብጽሑ፣ ማዕጾ ክዕጾ ስለ ዝረኣየ ብጉያ ልክዕ ኣብ ምግጣሙ ንስክላ እትው ኢሉ፣ ትንፋሱ ብኣፉ ክትወጽእ ስለ ዝደለየት፣ ኣብ ብርኩ ክልተ ኢዱ ኣመርኪሱ ድንን ኢሉ ብሓይሊ እንዳስተንፈሰ ከሎ፣ ከምኡ ብጉያ ዝኣተወት ጓል ደፊኣ ምስ ሓደገቶ፣ ናብቲ መሬት ሰጣሕ ምስ በለ፣ ንሳ ድማ ኣብ ልዕሊኡ ኣለበት እሞ፣ ክትስእ ስለ ዝነበራ ግና ብስንባደ ቀልጢፋ ብድድ በለት እሞ፣ የእዳዋ ዲቪዛኣ ክትነግፍ ጀመረት። ንሱ ግና ስለ ዝሓረቀ ግልብጥ ኢሉ ብኣውታ ክዛረብ ሓሲቡ እኳ እንተነበረ፣ ልዋም ጓል ክፍሉ ኮይና ምስ ረኸባ ግና፣ ኣቲ ንስኺ ዲኺኸ ቀስ ዘይትብሊ? ኦ፣ ሳሚ ሓወይ ዲኻኸ? ኣታ ልበይ እንድዩ ጠፊኡኒ፣ ምስዚ መዓጾ ክቀዳደም ኣበይ ኣስተብሂለ ኢልካኒ ኢኻ። ክሳብ ሕጂ ደኣ ኣበይ ጸኒሕካ? ንስኺ እምበር ኣበይ ጸኒሕኪ ደቃሲት? ተሲኡ ዲቪዝኡ እንዳነገፈ ተዛረበ። ደቂሰ ወደይ፣ ትማሊ ምሸት ፊልም ክርኢ ሓዲረልካ፣ ብክንደይ ጋዶ ማማ ኣተሲኣትኒ ከማን፣ ንዓናይ በል። እንታይ ደኣ ተታሒዞም ንቕድሚት ሰጎሙ። ሳሚ ካብ ቤት ትምህርቲ ተፈዲሱ ንገዝኡ እንዳኸደ ከሎ፣ ሓንቲ ሰበይቲ ሸኸማ ዝሕግዛ ደልያ ቁልሕ ምልሕ ምስ ኣብዝሀት፣ ድሌታ እንታይ ምዃኑ ስለ ዝፈለጠ ምስ ተወከሳ፣ እወ ኣሸክመኒ ሰብ ደልየ ስለ ዝበለቶ እግሪ መንገዱ ክሰርሕ ስለ ዝነበሮ ነቲ 30 ኪሎ ዝኸውን እኽሊ ኣብ መንኮቡ ሰቒሉ እንዳተጓዓዘ ከሎ ስኒት ኣብቲ ክፍሊ ይኹን ቀጽሪ ካንሸሎ ናይ ቤት ትምህርቲ ስለ ዘይረኸበቶ ከይዱ ማለት ኢላ ደድሕሪኡ ክትመጽእ ጸኒሓ ሃንደበት ንሱ ምዃኑ ምስ ኣስተብሃለት ግና ብጥቕኡ ሓሊፋ ወይ ኣርኪባ ከተሰክፎ ስለ ዘይደለየት መንገዳ እኳ እንተቐየረት ግና ገና ዲቪዝኡ ከይቀየረ ዝልከፍ ከይለከፈ ማዕረ ክንድኡ ምሽካም ብጣዕሚ ስለ ዘሕዘና ከይተረድኣ ንብዓት ከተፍስስ ጀመረት። ኩኑን ኣብ ቅድሚኣ ዝጸንሓ መንደቕ ጽግዕ ኢላ ራፍዓ ብምባል ልዕሊ ዓቐን ብኽያታ ቀጸለት። የግዳስ ሕማቕ ዝረኣየ ሓደ ኣረጊት ሰብኣይ መንዲሉ እንዳሓበ ደሓን ምዃና ምስ ተወከሳ ደሓን ኢላ ኣመስጊና ንብዓታ ብዲቪዝኣ ሓቢሳ መንገዲ ንገዝኣ። ኣብ መንገዲ ግና ብዙሕ ተሰላስል ነበረት። ንሕናስ ወደይ ከምዚ ኢልና ተፈጢርና ከምዚ ኢልና ክነዕርባ ዲና? ወረ ብምንታይ ዕጫና ኢና ተረቲዕና ኣቱም ሰባት? ወለድና ዘይንፈልጦ ከይኣኽለና ከዓሲ ኣብ ዕሸል ዕድመና ናይ ምንታይ ኣደራዕ ምሽካም እዩ ክትብል ጸኒሓ መሊሳ ድማ ስኒት ኣጆኺ ቀሪብኪ ኢኺ ስንኺ ነኺስኪ ትምህርትኺ ዛዝሚ እሞ ህይወትክን ህይወት ሳምን ቀይሪ። ንምንታይ ዲኺ ትመሃሪ ዘለኺ? ነዚ ንምሕላፍ ዶ ኣይኮነን? ኣደ ህይወት እንታይ እንዳበለት እያ እሞ ኩሉ ግዜ ትዛረብ? ዘይሓልፍ ሽግር መከራ ስለ ዘየለ ተስፋ ዝበሃል ኣይትቁረጹ። ሎሚ ብሽግር መከራ ዝሓለፈ ሰብ ድማ ጽባሕ ንግሆ እቲ ዝሓየለ ሰብ ይኸውን። ጥራሕ መንገድኹም ከይትስሕቱ በየን ትኣትዉ ትወጹ ፍለጡ። ሓቂ እያ። መጸበቒና ክኸውን እዩ። እዝን ወዲ ከምዝን እንዳሓሰበት ከይተረድኣ ኣብቲ ትነብረሉ ቦታ በጽሐት። በቲ ሓደ ወገን ድማ ልዋም ገዝኣ ምስ በጽሐት ኣብቲ ነዊሕ ጣውላ መብልዒ ዝተፈላለየ ጸብሒ ምስ እንጀራ ባኒ ኩሉ ተቐራሪቡ ስለ ዝጸንሐ ብዘይ ዋላ ሓደ ሓሳብ ሓንቲ ክትገብራ ዘለዋ ኢዳ ተሓጺባ ናብኡ ምቕራብ እዩ። ክንዲ ዝኾነ ሸሓነስ ሂባ እንጀራኣ ኣንጺፋ ካብቲ ቀይሕ ዶ ጻዕዳ ጸብሒ ስጋ ሰላጣኣ ጌራ ብሕጉስ መንፈስ ክትበልዕ ጀመረት። ኣብ መንጎ እውን ሰራሕተኛ መጺኣ ማይ ቀዲሓትላ ከደት። ናብራ ሳላ ወለዳ ቀሊል እዩ። ዝተሰርሐ ትበልዕ፣ ዝተቐረበ ትሰቲ፣ ኣብ ዝተነጸፈ ትድቅስ፣ ዝተሓጸበላ ትኽደን፣ ኣብ ዝደለየቶ ድሌታ ትገዝእ፣ ተስተማስለሉ ትጭነቐሉ ምኽንያት የብላን። ከም ደርሆ ትኹብ ትኹብ ኣቢላ እውን ይኣኽለን ኢላ ንዘይትውድኦ ዝጸብሐቶ ዳርጋ ኩሉ ገዲፋቶ ተስአት። ተረፈ እንተሎ ዝበልዖ ሰብ ወይ ከልቢ ስለ ዘየለ ኣብኡ እንከሎ እዩ ዝጓሓፍ። ከልቦም ድማ ልዕሊ ሰብ ስለ ዝሕንቀቕ ምሽ ተረፍ ክበልዕ ስጋ እንተ ዘይጠጢካሉ ከማን ኣይበልዕን እዩ። እቲ ምንታይሲ ክጅምሩን ከምኡ ስለ ዝለመደ። ሳሚ ነታ ሰበይቲ ኣብ ገዝኣ ምስ ኣብጽሓላ ዝተሰርሐ ጸብሒ ስለ ዘይጸንሓ ገለ ከይለኸፍካ እሞ ኣይትኸይድን ኢኻ ብምባል እንጀራ በርበረ ገይራ ምስ ሃበቶ ዝሃበ እዝግሄር ይሃቦ ኢሉ ሓንቲ እኳ ንጣብ ከየትረፈ ኮሳቲሩ ገንዘቡ ተቐቢሉ ኣመስጊኑ ወጸ። ስኒት ብወገና ክትምሳሕ ኢላ ተቐሪባ እንተነበረት ሳሚ ኣብ ቅድሚኣ እንዳተርኣየ ክወርደላ ስለ ዘይከኣለ መቃርብታ ኢዶም ወስ እንዳበሉ ንሳ ንሽሙ ሰዲዳ ኣካላ ኣብቲ መኣዲ እኳ እንተነበረ መንፈሳ ግና ድሮ ናብቲ ትፈትዎ ሓዋ ጌሹ ነበረ። ቀዳማይ ክፋል ነዚ ይመስል ነይሩ። ስለቲ ዝተኸታተልኩሞ ብልቢ እንዳመስገንኩ ብካልእ ትሕዝቶ ወይ ከዓ ብካልኣይ ክፋል ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ፣ ፍቕሪ ይምነየልኩም። ሰሰናዩ።